ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ ብልጸት? ዑለማ ክጅምሩ እንከለዉ፣ ኩሎም ፉቀሃእ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ኣጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና ስብሓነሁ። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና። بسم الله الرحمن الرحيم. الحمد لله رب العالمين. والصلاة والسلام على رسوله الأمين وعلى آله وصحبه وسلم تسليما كثيرا. ክቡራት ኣሕዋተይ፣ ክቡራት ኣሓተይ፣ እዚ ሒዝናዮ ዘለና ቅንያት እዚ ብዛዕባ ናይ ፊቕሂ ደርሲ ሒዝና ኣለና። እዚ ፊቕሂ እዚ ድማ ተግባራዊ ናይ ዒባዳታት እትገብሮ ፍልጠት ብዛዕባኡ ኢና ሒዝና ዘለና። ዝሓለፈ ደርሲ ኣሕዋተይ እንታይ ወሲድና ኔርና? ብዛዕባ ናይ ዋጅባት ሰላት ከምኡ እውን ናይ ሱነን ሰላት ወሲድና ኔርና። ሎማዓንቲ እንታይ ክንወስድ ኢና? ቢሓውሊላሂ ስብሓነሁ ወተዓላ እታ ሰላት እቲኣ ብምልእታ እንታይ ማለት እዩ? ሲፋ ናታ ከመይ እያ? እዛ ሰላት እዚኣ ከመይ እዩ እቲ መግለጺ ናታ? ብምንታይ ትጅምር? ብምንታይ ትውድእ? እንታይ ይገብሩ ነይሮም ነቢ ሰለላሁ ዐለይሂ ወሰለም? ብምሉኡ እዚ ሰላት እዚ እንታይ ክንገብር ኢና? ክንወስዶ ኢና ቢሓውሊላሂ ስብሓነሁ ወተዓላ። ሲፈት ሰላት ነቢ ኣህምያ ናቱ ስለ ዘለዎ፣ ከመይ ገይሮም ይሰግዱ ከም ዝነበሩ ነቢ ሰለላሁ ዐለይሂ ወሰለም ኣህምያ ስለ ዘለዎ፣ እንታይ ገይሮም ማለት እዮም? ዑለማ፣ ብዙሓት ዑለማ ኣፍረዱ ለሁ ኩቱብ፣ ንበይኑ ክታብቲ ኣሊፎምሉ ነዚ ክታብ እዚ ማለት እዩ። እቶም ሙተቀድሚን ዑለማ ይኹኑ፣ ከምኡ እውን እዞም ሙተኣኽሪን፣ ሓታ እዞም ኣብዚ እዋንና ዘለዉ ዑለማ ከይተረፉ፣ ነዚ ሲፈት ሰላት እዚ ናይ በይኑ ክታብ ኻስ ገይሮምሉ ኣህምያ ስለ ዘለዎ። ንምንታይ? ንስኻ እንተ ደኣ ከምቲ ነቢ ሰለላሁ ዐለይሂ ወሰለም ድሰገድዎ ጌርካ እንድሕር ደኣ ሰጊድካ፣ ንስኻ እንታይ ኢኻ ማለት እዩ? እቲ ዓብይ ሩኩን ሚን ኣርካን ኣልኢስላም ኣጽፊፍካ ናብ ረቢ ስብሓነሁ ወተዓላ ትቐርብ ኣለኻ። ንዕኡ ኣጽፊፍካ ምግባርካ ድማ እንታይ ማለት እዩ? ንስኻ ኣብቲ ቀብሪ ናትካ መጀመርያ ትሕተተሉ ነገር ንሱ እንታይ ክኸውን እዩ? ብጽፉፉ ናብ ረቢ ስብሓነሁ ወተዓላ ክበጽሕ እዩ። ንሱ እንድሕር ደኣ ሳልሕ ኮይኑ ድማ እንታይ ክኸውን እዩ? ኩሉ ዓመል ናትካ ድማ ኣላህ ጀለ ወዓላ ሳልሕ ክገብረልካ እዩ። ወሊዛሊከ ነቢይ ሰለላሁ ዐለይሂ ወሰለም እንታይ ኢሎም? ኣወል ማ ዩሓሰቡ ልዓብዱ ፊ ቀብሪሂ፣ ኣወል እትው ምስ በልካ ናብ ቀብርኻ እታ ትሕተተላ ነገር እንታይ እያ ኢሎም ነቢይ ሰለላሁ ዐለይሂ ወሰለም? ኣሰላ ኢሎም። ኢዛ ሰሉሐት ኢሎም፣ እንተ ደኣ ሰሊሓ እዛ ሰላት እዚኣ ኢሎም፣ ሰሉሐ ሳኢሩ ዓመሊሂ፣ እቲ ካልእ ዓመል ናቱ ኩሉ ረቢ ስብሓነሁ ወተዓላ ቅኑዕ ይገብረሉ፣ ሳልሕ ይገብረሉ ኢሎም። ኢዛ ፈሰደት፣ ነስኣል ላህ ልዓፍወ ወልዓፍያ፣ ንሳ እንድሕር ደኣ ፈሲዳ ግን፣ እቲ ሰላት ናቱ እንድሕር ደኣ ፈሲዱ፣ ካልእ ዓመል ናቱ ምስኡ ይፈስድ ኢሎም ማለት እዮም። ወሊዛሊክ እዚ ከቢድ ነገር እዩ ኣኽዋኒ። ሊዛሊከ ነቢይ ሰለላሁ ዐለይሂ ወሰለም ኣህምያ ናይዚ ሰላት፣ እትባዕ ሰላት ናይ ነቢ ዐለይሂ ሰላቱ ወሰላም፣ ከመይ ገይሮም ሲፋ ናይ ነቢ ዐለይሂ ሰላቱ ወሰላም ይሰግዱ ከም ዝነበሩ ኣገዳስነት ከም ዘለዎ ዑለማ ካብቲ መጀመርያ ክዝክሩ እንከለዉ፣ ካብቲ ኣሓዲስ ዘምጽእዎ እንታይ የምጽኡልና? የምጽኡልና ሓዲስ ኣሎ፣ እንታይ ዝበሃል? ሓዲስ ኣልሙሲእ ሰላቲሂ ድብልዎ ኣሎ። እንታይ ድገበረ? ሰላት ናቱሲ፣ ያዕኒ፣ ከምቲ ትኽክል ደይሰገደ ሓደ ሰሓቢ ነይሩ፣ ንዕኡ ዝኣረምዎ ነቢ ሰለላሁ ዐለይሂ ወሰለም ብኡ ኢሎም ድጽውዕዋ ሓዲስ ኣላትና። እዛ ሓዲስ እዚኣ እንታይ እያ? ሓደ ግዜ ሓደ ሰብኣይ መጺኡ ኣብ መስጊድ እትው ኢሉ ነዛ ሰላት እንታይ ገይርዋ? ትኹብ፣ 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 ትኹብ ኣቢሉ ሰጊድዋ። ምስ ሰገደ፣ ምስ ወደአ፣ ሽዑ ኸይዱ ንነቢ ሰለላሁ ዐለይሂ ወሰለም እንታይ ኢልዎም? ኢልዎም፣ ኣሰላሙ ዐለይኩም ኢልዎም ነቢ ዐለይሂ ሰላቱ ወሰላም። እንታይ ኢሎሞ ነቢ ሰለላሁ ዐለይሂ ወሰለም? እርጅዕ ፈሰሊ ፈኢነከ ለም ቱሰሊ ኢሎሞ። ኪድ ደኣ ተመለስ፣ እዛ ሰላት ናትካ እንታይ ኣይገበርካያን፣ ከምቲ ዝግባእ ኣይሰገድካያን፣ ኪድ ስገዳ ኢሎሞ። ኣነቢይ ሰለላሁ ዐለይሂ ወሰለም ከምኡ ምስ በልዎ፣ ከይዱ እዚ ሰብኣይ እዚ እንታይ ገይሩ? ልክዕ ከምታ ዝሰገዳ ቀዳመይቲ ድማ እንታይ ገይሩ? ትኹብ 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 ኣቢሉ እዛ ሰላት እንታይ ገይርዋ ማለት እዩ? ወዲእዋ ንዛ ሰላት። ተመሊሱ ድማ ንነቢ ዓለይሂ ሰላቱ ወሰላም እንታይ ኢልዎም? ኢልዎም፣ ኣሰላሙ ዓለይኩም። ከምኡ ምስ በሎም ነቢ ዓለይሂ ሰላቱ ወሰላም እንታይ ኢሎሞ? ارجع فصل فإنك لم تصل። ኪድ ደኣ ተመለስ ስገድ፣ ኣይሰገድካን ኢኻ ዘለኻ ንስኻ ኢሎሞ። ከይዱ መሊሱ ከምታ ዝገበራ ድማ ሳልሳይ ግዜ ከኣ ትኹብ ትኹብ ኣቢሉ ድማ ሰጊዱ ናብ ነቢ ዓለይሂ ሰላቱ ወሰላም ተመሊስዎም። ምስ ተመለሶም ነቢ ዓለይሂ ሰላቱ ወሰላም እንታይ ኢሎሞ? ارجع فصل فإنك لم تصل። ዳሕራይ እንታይ ኢልዎም ንሱ? والذي بعثك بالحق፣ በቲ ብሓቂ ዝለኣኸካ ጎይታ ይኹነኒ ኢልዎም። ኢልዎም፣ لا أحسن غيرها فعلمني። ካብኣ ንላዕሊ ድፈልጣ፣ ካብዛ ኣሰጋግዳ ዝሰገድክዋ ንላዕሊ ድፈልጣ የብለይን፣ መሃረኒ። ከመይ ጌርካ እዩ ድስገድ? ኣየነይቲ ሰላት እያ ትኽክል? ንገረኒ ኢሉ ነቢ ዓለይሂ ሰላቱ ወሰላም እንታይ ኢልዎም? ተዛሪብዎም። ፈነቢ ዓለይሂ ሰላቱ ወሰላም እንታይ ገይሮም? ከምዚ ጌርካ ስገድ፣ ከምዚ ጌርካ ስገድ ኢሎም ተዛሪቦሞ። እቲ ንገልጾ ሎማዓንቲ ክኸውን እዩ ብሓውሊላሂ ስብሓነሁ ወተዓላ። ሊዛሊክ እቲ ከምቲ ዝግባእ ነቢ ዓለይሂ ሰላቱ ወሰላም ገይሮም ዝሰገድዎ ሰላት እንድሕር ደኣ ደይሰጊድዎ ሓደ ሰብ፣ ልክዕ ከምቲ ነቢ ዓለይሂ ሰላቱ ወሰላም ዝበልዎ እንታይ ማለት እዩ? ارجع فصل فإنك لم تصل። ሰላት ናትካ ትኽክል ኣይኮነትን፣ ኪድ ደኣ ተመለስ፣ ሰላትካ ትኽክል ኣይኮነትን ኢሉ ዝምለሰሉ ክኸውን ይኽእል እዩ እዚ ሰብ እዚ ማለት እዩ። ካብቲ ዋዛን ምስ ቁም ነገር ዝዕለለሉ እንታይ ነይሮም ማለት እዮም? ሸኽ ነይሮም ኣብ ዓድና እንታይ ይብልዎም ማለት እዮም? እዞም ሰብኣይ እዚኦም መስጊድ ክዓጽዉ ኢሎም ዝጽበዩ ነይሮም። ሕጂ ሓደ ሰብኣይ ደንጉዩ ድሕሪ ሰላት ምስ ተሰገደ መጺኡ ድሕሪ ዓስሪ ዳጎየ ንመስጊድ ኣትዩ። ሕጂ ክሰግድ እንከሎ እሶም ይርእይዎ ኣለዉ፣ ይጽበይዎ ኣለዉ። እዚ ሰብኣይ እዚ እንታይ ገይሩ ማለት እዩ? ነዛ ሰላት እዚኣ ትኹብ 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 ኣቢሉ ሰጊድዋ ክወጽእ ደልዩ። ሕጂ እሶም ደው ኢሎም እዮም ዝጽበይዎ ዘለዉ፣ ማዕጾ ክዓጽዉ ምእንቲ። ውጽእ ክብል ምስ ደለየ እንታይ ኢሎሞ? እምቧ፣ ከመይ ጌርካ ኢኻ ሰጊድካ እዛ ሰላት? ንዓ ደኣ ኪድ ተመለስ፣ ኪድ ስገዳ ኢሎሞ። ላ ላ ላ ላ፣ ሰጊደ እየ፣ ኣልሓምዱሊላህ፣ ረቢ ቀበሎ። ኣንታ ንረቢ ይኮነን ሰኣን እኳ ይቀበሎ፣ ኪድ ደኣ እስኻ ተመለስ፣ ኪድ ስገዳ፣ ከምቲ ረቢ ዝኣዘዛ ጌርካ ስገዳ ኢሎም። እዚ ሰብ እንታይ ገይሮም ማለት እዮም? መሊሶሞ ከም ብሓድሽ ንኽሰግዳ ነታ ሰላት ናቱ ማለት እዩ። ወሊዛሊክ እንታይ ማለት እዩ? እታ ሰላት እንታይ ኣለዋ? ያኒ ደንብታት ኣለዋ፣ ኣገባብ ኣለዋ። ነቢ ሰለላሁ ዐለይሂ ወሰለም ኸይሩ መን ሰላ። ኣነቢ ዓለይሂ ሰላቱ ወሰላም እቲ ናይ ብሓቂ ከምቲ ዝግባእ ዝሰገዱ ሰብ መን እዮም? ኣነቢ ሰለላሁ ዐለይሂ ወሰለም። ንሶም ከኣ ሙዓልመ ናስ ኣሰላ፣ ሙዓልመ ናስ ኩሉ ኸይር ዓለይሂ ሰላቱ ወሰላም። ነዚ ሰላት ዝመሃሩና፣ ንኩሉ ኸይር ዝመሃሩና መን እዮም? ነቢይና ሰለላሁ ዐለይሂ ወሰለም። ወሊዛሊክ እንታይ ኢሎም ኣነቢ ሰለላሁ ዐለይሂ ወሰለም? ቃለ ዓለይሂ ሰላቱ ወሰላም፣ ሰሉ ከማ ረኣይቱሙኒ ኡሰሊ። ክትሰግዱ እንድሕር ደኣ ደሊኹም፣ ከምቲ ኣነ ገይረ ዝሰገድክዎ ከምኡ ገይርኩም ስገዱ ኢሎም ኣነቢይ ሰለላሁ ዐለይሂ ወሰለም። ወሊዛሊክ ኣነቢይ ሰለላሁ ዐለይሂ ወሰለም ሰላ ሃዚሂ ሰላ፣ እዛ ሰላት እዚኣ ሰጊዶማ ኣነቢ ዓለይሂ ሰላቱ ወሰላም ቢኣርካኒሃ፣ በቲ ኣርካን ናታ፣ ከምኡ እውን ብዋጅባቲሃ፣ በቲ ዋጅባት ናታ፣ ወሱነኒሃ፣ በቲ ሱና ናታ፣ ኩሉ እንታይ ገይሮም? ኩሉ ኣኪቦም ብሓንሳብ ገይሮም ሰጊዶማ። ዳሕራይ እንታይ ኢሎምና ንዓና? ሰሉ ከማ ረኣይቱሙኒ ኡሰሊ፣ ከምቲ ኣነ ገይረ ክሰግዶ ዝረኣኹሙኒ ከምኡ ገይርኩም ስገዱ ኢሎም ኣነቢ ዓለይሂ ሰላቱ ወሰላም። እንታይ ገይሮምና ማለት እዮም? ትምህርቲ ሂቦምና ነቢይና ሰለላሁ ዐለይሂ ወሰለም። ወሊዛሊክ እንታይ ክንገብር ኣለና? ከምቲ ዝዓለሙና ጌርና እንድሕር ደኣ ሰጊድና እታ ሰላት ናትና ምልእቲ ትኸውን ማለት እዩ። ጠይብ፣ ከመይ ገይሮም ነቢይ ሰለላሁ ዐለይሂ ወሰለም ሰጊዶም? ኣነቢይ ሰለላሁ ዐለይሂ ወሰለም ከምዚ ዝስዕብ ገይሮም ሰጊዶም። ኣነቢ ዓለይሂ ሰላቱ ወሰላም ናብ ሰላት ክመጹ እንከለዉ መጀመርያ እንታይ ይኸውን ነይሩ? ደው ምስ በሉ እቲ ኣዕጽምቲ ናቶም ብምሉኡ እንታይ እዩ ዝኸውን ነይሩ ማለት እዩ? ኣኣብ ቦትኡ ይኣቱ። ገሊኡ ሰብ ክሰግድ እንከሎ ናይ ትህኪት እንታይ ይኸውን ማለት እዩ? ከምዚ ኢሉ ሓንቲ እግሩ ይትክኣላ፣ ያኒ ኣብኣ ይሙርኮስ፣ እታ ሓንቲ እግሩ ድማ ኣፍኩስ የብላ። እዚ ክትኣትው እንከለኻ ሩሕ ደይብሉ ኣተኣታትዋ ናብ ሰላት ክትኣትው ኣይግባእን እዩ። እንታይ ደኣ ክትኣትው እንከለኻ ትኽ ኢሎም ይሰግዱ ነይሮም ኣነቢ ዓለይሂ ሰላቱ ወሰላም። ብድሕሪኡ ተክቢራ ክትገብር እንከለኻ፣ እቲ ተክቢራ ከመይ ጌርካ ትገብር? ተክቢረት ልእሕራም ክገብሩ እንከለዉ ነቢ ዓለይሂ ሰላቱ ወሰላም ኣላሁ ኣክበር። እንታይ ነይሩ? እዚ ኢዶም እዚ እንታይ ኣይከውንን ነይሩ? ከምዚ ኢሉ ፋሕ ኣይብልን ነይሩ፣ ከምዚ ኢሉ ድማ ኣይእከብን እዩ ነይሩ። እንታይ ደኣ እዩ ነይሩ? ያኒ ኣብ መንጎ እዩ ነይሩ፣ ኖርማል እዩ ነይሩ ማለት እዩ፣ ዓዲ ዓይነት እዩ ነይሩ፣ ከምዚ ማለት እዩ። ሽዑ እንታይ ይገብሩ? ክክብሩ እንከለዉ እታ ኢዶም ናቶም፣ እዛ ኣጻብዕቲ እዚኣ፣ እዛ ኢብሃም ድብልዋ እዚኣ፣ ኣብ ምንታይ ትቐርብ ነይራ? ኣብዛ እዝኒ እዚኣ ትቐርብ ነይራ ማለት እዩ። ግን እቲ ሱና ኣይኮነ እንታይ ክትገብር፣ ንዛ እዝንኻ እዚኣ ከምዚ ጌርካ ክትሰግድ። ብዙሕ ሰብ ንርኢ ኢና ከምዚ ጌሮም ዝሰግዱ ማለት እዩ። ኢዘን ክትሰግድ እንከለኻ ወይ ናብ እዝንኻ ከምዚ ተቕርባ፣ ያኒ ከይሓዝካ፣ ወይ እታ ካልኣይቲ ድማ እንታይ ኣላትና፣ ናብ መንኮብ ናትካ ድማ ተቕርባ። እዚአን ሕጂ እንታይ ኣለና? ነቢ ሰለላሁ ዐለይሂ ወሰለም ከምዚ ገይሮም ይሰግዱ ነይሮም። እታ ቀዳመይቲ ጥቓ እዝኒ ናቶም፣ እታ ካልኣይቲ ድማ ጥቓ መንኮብ ናቶም ገይሮም ይሰግዱ ነይሮም ማለት እዮም። ኢዘን ገለ ሰብ ዝሰግድ ከምዚ ድብል ኣሎ ድማ ሰብ፣ እዚ ጌጋ እዩ ጠብዓን። ወይ ከምዚ ክትከውን ኣለዋ፣ ወይ ከዓ ከምዚ ክትከውን ኣለዋ። እቲ ተክቢረት ልእሕራም ክትገብር እንከለኻ። ኢዘን ኣነቢ ዓለይሂ ሰላቱ ወሰላም ከምዚ ገይሮም መጀመርያ ይክብሩ ነይሮም። ምስ ከበሩ ብድሕሪኡ እንታይ ይገብሩ? ምስ ከበሩ ካነ ዓለይሂ ሰላቱ ወሰላም እዚ የማናይ ኢዶም ኣብ ጸጋማይ ኢዶም ይመጽእ ነይሩ። ከመይ ዓይነት ሓላት ኣለና? እዚ ሓላት ናይዚ እንታይ ኣለና? እታ ቀዳመይቲ እዛ ጉንቦ ኢዶም ኣብ ልዕሊ ጉንቦ ኢዶም ትኸውን ነይራ ማለት እዩ። ኣብ ምንታይ? ኣብ ኣፍ ልቢ ናቶም። ተማም። እዛ ኢዶም እዚኣ ኣብዚኣ ትኸውን። እታ ካልኣይቲ ኣተሓሕዛ እንታይ ኣላትና? እዛ ናይ መጨረሻ እዚኣ፣ እዛ ናይ ጉንቦ ኢዶም እዚኣ፣ ኣብዛ መጨረሻ ናይ ጉንቦ ካልኣይቲ ኢዶም ጸጋመይቲ ክልቲኤን እንታይ ይኾና ማለት እየን? ከምዚኣ ገይሮም ይጥርንፍወን፣ ኣብዚ ኸኣ ይሕዙ ነይሮም ኣነቢ ሰለላሁ ዐለይሂ ወሰለም። ክልተ። ሳልሰይቲ ድማኒ ከመይ ገይሮም ይሕዙ ነይሮም ኣነቢ ሰለላሁ ዐለይሂ ወሰለም? ክሕዙ እንከለዉ ከምዚ ገይሮም ይሕዙ ነይሮም ኣብ ሰላት ማለት እዩ። እዚ ኢድካ እዚ ከምዚ ገይሮም ይሕዙ ነይሮም። ገሊኡ ሰብ ኣሎ እንታይ ዝገብር? ከምዚ፣ ጠብዓን እዚ ኣብ መዝሀብ ኣልኣሕናፍ ወይ ሻፍዕያ እዮም መስለኒ ከምዚ ዝገብሩ፣ ኣሕናፍ እዮም መስለኒ ከምዚ ይገብሩ። ንክልቲኡ ክጥርንፉ ኢሎም እዮም። ላኪን ኩሉ በብግዜኡ እንተምጻእካዮ እዩ ዝበለጸ። እንታይ ክትገብር ማለት እዩ? ከምዚ ይገብሩ ነይሮም ነቢይ ሰለላሁ ዐለይሂ ወሰለም። ክትሰግድ እንከለኻ እንታይ ትገብር ማለት እዩ? ኣብ ኣፍ ልብኻ ኮይኑ፣ ከምዚ ይኮን እንድኸውን ዘሎ፣ ኣብ ኣፍ ልብኻ ኮይኑ እንታይ ትገብር? ከምዚ ጌርካ እንታይ ትሕዝ ማለት እዩ? ኣብዚታትካ ትሕዛ ማለት እዩ። ኢዘን ሰለስተ ኣተሓሕዛ ኣለዋ። ከምዚ ከምቲ ዝበልናዮ፣ ከምዚ፣ እታ ሳልሰይቲ ድማኒ ከምዚ ጌርካ ድማ እንታይ ትገብር? ትሕዝ ኣብቲ ሰላት ናትካ። እዚ ካብቲ ሱና ነቢ ዓለይሂ ሰላቱ ወሰላም ድትግብርዎ ዝነበሩ። ብድሕሪ እዚ ኣነቢይ ሰለላሁ ዓለይሂ ወሰለም እንታይ ይገብሩ ነይሮም? ዱዓ ኣልእስትፍታሕ ይገብሩ ነይሮም ነቢይ ሰለላሁ ዓለይሂ ወሰለም። እቲ ዱዓ ኣልእስትፍታሕ ድገብርዎ ነበሩ ኣነቢ ዓለይሂ ሰላቱ ወሰላም፣ እተፈላለየ ዓይነት ዱዓ ኣልእስትፍታሕ ይገብሩ ነይሮም ኣነቢይ ሰለላሁ ዓለይሂ ወሰለም። ካብቲ ዝገብርዎ ዝነበሩ እንታይ ነይሩ? ሱብሓነከ ኣላሁመ ወቢሓምዲከ ወተባረከ እስሙከ ወተዓላ ጀዱከ ወላ ኢላሃ ገይሩክ፣ ከምዚ ይብሉ ነይሮም ኣነቢይ ሰለላሁ ዓለይሂ ወሰለም። ካልእ ድማኒ፣ ኣላሁመ ባዕድ በይኒ ወበይነ ኸጣያይ ከማ ባዓድተ በይነ ኣልመሽሪቂ ወልመግሪብ፣ ኣላሁመ ባዕድ በይነ ኸጣያይ ከማ ባዓድተ በይነ ኣልመሽሪቅ ወልመግሪብ፣ ኣላሁመ ነቂኒ ምን ኸጣያይ ከማ ዩነቀ ተውቡ ልኣብየዱ ምን ኣደነስ፣ ኣላሁመ ኣግሲልኒ ምን ኸጣያይ ብልማኢ ወተልጂ ወልበረድ። ከምዚ ዝኣምሰለ እውን እንታይ ኣለና? ብዙሕ ኣድዕያ ኣለና ናይ እስትፍታሕ። እዚ ቀቅድሚ ናብቲ ቁርኣን ምእታውካ፣ ናብ ኣልፋቲሓ ምእታውካ እትገብሮ ዱዓ ኣልእስትፍታሕ ነቢይ ሰለላሁ ዓለይሂ ወሰለም ይገብርዎ ነይሮም። እዚ እውን ካብቲ ሱና ናቶም እዩ ማለት እዮም። ብድሕሪ እዚ ድማ እንታይ ይገብሩ ነይሮም ነቢይ ሰለላሁ ዓለይሂ ወሰለም? እስቲዓዛ። እስቲዓዛ እንታይ ማለት እዩ? ኣዑዙ ቢላሂ ሚነ ሸይጣን ረጂም ሚን ሃምዚሂ ወነፍኺሂ ወነፍሲሂ ይብሉ ነይሮም ነቢይ ሰለላሁ ዓለይሂ ወሰለም። ዑለማ እንታይ ይብሉ? ኣብ ሰላት እስቲዓዛ በዚ ዓይነት ኣገባብ እያ መጺኣ ይብሉ። ኣብ ካልእ ቁርኣን ክትቀርእ እንከለኻ ወይ ካልእ ነገር ክትገብር እንከለኻ እንድሕር ደኣ ኣዑዙ ቢላሂ ሚነ ሸይጣን ረጂም ጥራሕ ኢልካ ወላ ሓንቲ የብሉ፣ ንሱ ትኽክል እዩ። ኣብ ሰላት ግን ኢሎም ዑለማ እንታይ ይብሉ ነይሮም? ይብሉ ከምዚ እዩ እቲ ኣገባብ፣ ሙሉእ ኣገባብ ናታ። እሱ ኸኣ እንታይ እዩ? ኣዑዙ ቢላሂ ሚነ ሸይጣን ረጂም ሚን ሃምዚሂ ወነፍኺሂ ወነፍሲሂ፣ ወይ ከ ኣዑዙ ቢላሂ ሰሚዕ ልዓሊም ሚነ ሸይጣን ረጂም ሚን ሃምዚሂ ወነፍኺሂ ወነፍሲሂ፣ ከምዚ ድማኒ ይብሉ ነይሮም ኣነቢዩ ሰለላሁ ዓለይሂ ወሰለም። ዳሕራይ ድሕሪ እዚ ኣነቢይ ሰለላሁ ዓለይሂ ወሰለም ክሰግዱ እንከለዉ እንታይ ይገብሩ ነይሮም? ሱረት ልፋቲሓ ክቐርኡ እንከለዉ ካነ የሙዱሃ መደን ኢሎም። እንታይ ማለት እዩ እዚ? ኣያ ኣያ ይቐርእዋ ነይሮም ነታ ሱረት ልፋቲሓ፣ ከምኡ እውን እቲ ካልእ ሱወር ማለት እዩ። ከምዚ ቅልጥፍ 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 ኢልካ ብሓንሳብ ብሓንቲ ነፈስ ትቐርኦ ደይኮነ፣ ኣነቢ ዓለይሂ ሰላቱ ወሰላም እንታይ ይገብሩ ነይሮም? ኣያ ኣያ ይቐርእዋ ነይሮም። ኣልሓምዱሊላሂ ረቢል ዓለሚን ኣርራሕማን ራሒም፣ ከምዚ እንዳበሉ ኣያ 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 እንዳገበሩ ይቐርኡ ነይሮም ኣነቢ ሰለላሁ ዓለይሂ ወሰለም። እዚ እውን ካብቲ ሱና ናይ ነቢ ዓለይሂ ሰላቱ ወሰላም እዩ ነይሩ። ብድሕሪ፣ ያኒ፣ ሱረት ልፋቲሓ ምስ ቀረኡ ولا الضالين። ብድሕሪኡ እንታይ ይብሉ? ኣሚን ይብሉ ነይሮም። እዚ እውን ካብቲ ሱና ናይ ምንታይ እዩ ማለት እዩ? ሱና ናይ ሰላት እዩ ማለት እዩ። ጠይብ፣ ብድሕሪ እዚ እንታይ ይገብሩ ነይሮም ኣነቢይ ሰለላሁ ዐለይሂ ወሰለም? ሱራ ብድሕሪኣ ይቐርኡ ነይሮም። ድሕሪ ሱረት እንታይ? ድሕሪ ሱረት ኣልፋቲሓ ሓንቲ ዝኾነ ሱራ ይቐርኡ ነይሮም ወይ ዝኾነ ኣያት ይቐርኡ ነይሮም ማለት እዮም። እዚ ኣያት እዚ ያዕኒ ገለ ገለ ኣሎ ሱናታት ዘለዎ እንታይ እንታይ ከም ዝቕራእ። ኣብ ሱነት ኣልፈጅር እንታይ ይቐርኡ ነይሮም? ቁል ያ ኣዩሃ ልካፊሩን ወቁል ሁወ ላሁ ኣሓድ ይቐርኡ ነይሮም። ኣብ ሰላት ኣልጁምዓ ከምኡ እንታይ ይቐርኡ ነይሮም ነቢይ ሰለላሁ ዐለይሂ ወሰለም? ሱረት ኣልጁምዓ ወሱረት ኣልሙናፊቁን ወይ ድማ ሰቢሕ እስመ ረቢከ ኣልኣዕላ ምስ ሱረት ኣልጋሽያ ይቐርኡ ነይሮም ኣነቢይ ሰለላሁ ዐለይሂ ወሰለም። ከምዚ ከምዚ ሱናታት ዘለዎ። ሰላት ኣልፈጅር እንድሕር ደኣ ኮይኑ ኣነቢይ ዐለይሂ ሰላቱ ወሰላም እንታይ ይቐርኡ ነይሮም? ነዊሕ ኣያታት ይቐርኡ ነይሮም፣ ክሳብ 100 ኣያ ድበጽሕ ያዕኒ ሱወር ይቐርኡ ነይሮም ኣነቢይ ሰለላሁ ዐለይሂ ወሰለም። እቲ ሱና ድማ እዚ እዩ ማለት እዩ። እንድሕር ደይተኻኢሉ እቲ ዝኸኣልካዮ ክትገብር ትኽእል ኢኻ ማለት እዩ። ጠይብ፣ ብድሕሪ እዚ ኣነቢይ ሰለላሁ ዐለይሂ ወሰለም እንታይ ይገብሩ ነይሮም? እንተ ደኣ ኣብ ሱና ኮይኑ ካብቲ ሱነን ናይ ዝገብርዎ ዝነበሩ ኣያት ኣልዓዛብ እንድሕር ደኣ በጺሖም፣ ናይ ዓዛብ ዘለዎ ኣያት እንድሕር ደኣ በጺሖም እስቲዓዛ ይገብሩ ነይሮም ኣነቢይ ሰለላሁ ዐለይሂ ወሰለም። ናይ ራሕማ ኣያት እንድሕር ደኣ በጺሖም ድማ ንረቢ ስብሓንሁ ወተዓላ ራሕማ ይሓትዎ ነይሮም ኣነቢዩ ሰለላሁ ዐለይሂ ወሰለም። ጠይብ፣ ብድሕሪ እዚ ናብ ርኩዕ ክወርዱ እንከለዉ ቁርኣን ምስ ወድኡ ኢዶም እንታይ ይገብሩ ነይሮም? ከምታ ኣብታ ተክቢራት ልእሕራም ዝበልናያ ወይ ጥቓ እዝኖም ወይ ጥቓ ምንታይ? ጥቓ መንኮቦም ከምዚ ገይሮም ኣላሁ ኣክበር ኢሎም እንታይ ይገብሩ? ርኩዕ ይገብሩ ነይሮም ኣነቢይ ሰለላሁ ዐለይሂ ወሰለም። ርኩዕ ክገብሩ እንከለዉ ነቢ ዐለይሂ ሰላቱ ወሰላም እንታይ ይብሉ? እቲ ሕቖ ናቶም ናይ ነቢይ ዐለይሂ ሰላቱ ወሰላም ማይ እንድሕር ደኣ ኣፍሲስካሉሲ ላ ንላዕሊ ላ ንታሕቲ ወይ ንቕድሚት ወይ ንድሕሪት ኣይከይድን ነይሩ። ንምንታይ? ሰጥ ኢሎም እዮም እንታይ ድገብርዋ ነይሮም? እታ ርኩዕ ናቶም ድትግብርዋ ዝነበሩ ኣነቢይ ሰለላሁ ዐለይሂ ወሰለም ይብሉ ማለት እዮም። እንታይ እዩ ዝርዳእካ እዚ? እቲ ሰላት ናቶም ኢትቃን ዘለዎ ሰላት እዮም ነቢይ ሰለላሁ ዐለይሂ ወሰለም ድሰግዱ ነይሮም ማለት እዮም። ጠይብ፣ ብድሕሪ እዚ ኣብኡ ሱብሓነ ረቢየል ኣዕላ፣ ሱብሓነ ረቢየል ዓዚም ሰለስተ ግዜ ካብኡ ንላዕሊ ትገብር። ከምኡ ካብቲ ሱናታት እውን ብዙሕ ዓይነት እንታይ ኣለና? ብዙሕ ዓይነት ኣዝካር ኣለና ክንሓፍዞ ዝግብኣና። ስቡሑን ቅዱስ ረቡል መላኢከቲ ወሩሕ፣ ከምዚ ከምዚ ዝኣምሰለ፣ ኣላሁመ ለከ ረካዕቱ ወቢከ ኣመንቱ ወለከ ኣስለምት፣ ኸሸዐ ለከ ሰምዒ ወበሰሪ ወሙኺ ወዓዝሚ ወመ ስተቀለት ብሂ ቀደሚ፣ ከምዚ ዓይነት ዱዓታት ድማ የብዝሑ ነይሮም ኣነቢይ ሰለላሁ ዐለይሂ ወሰለም። እቲ ርኩዕ ናቶም ድማ እንታይ ነይሩ? ጥቓ ክንድቲ ዝቐርእዎ ሰላት ደው ኢሎም ቁርኣን ዝቐርእዎ ክንድኡ ግዜ እንታይ ይገብሩ ነይሮም? ክንድኡ ግዜ ርኩዕ ይገብሩ ነይሮም ኣነቢይ ሰለላሁ ዐለይሂ ወሰለም። ብድሕሪኡ ክምለሱ እንከለዉ ነቢይ ሰለላሁ ዐለይሂ ወሰለም ከምኡ እውን እንታይ ይገብሩ ነይሮም? ኢዶም ከኣ ሓፍ የብሉ ነይሮም፣ ወይ ጥቓ እዝኖም ወይ ድማ ንጥቓ መንኮቦም። ሰሚዐ ላሁ ሊመን ሐሚዳ፣ ከምዚ ኢልካ ትምለስ ማለት እዩ። ምስ ተመለሱ ሽዑ እንታይ ይብሉ? ረበና ወለከ ልሐምዱ ሐምደን ከሲረን ጠይበን ሙባረከን ፊሂ። ብድሕሪኡ እንታይ ትብል ማለት እዩ? ሚልአ ሰማዋት ወሚልአ ልኣርድ ወሚልአ ማ በይነሁማ፣ እቲ ኣዝካር ደምጻእናዮ ኩሉ ትገብር ማለት እዩ። ጠይብ፣ ደው ምስ በሉ ነቢይ ሰለላሁ ዐለይሂ ወሰለም ሙሉእ ኣዕጽምቲ ናቶም እንታይ ይገብር ነይሩ? ናብ በቦትኡ ይምለስ ነይሩ። እንታይ የብሉን ማለት እዮም? ያዕኒ ምልስ ኢሎም ከምቲ ገለ ሰብ ዝገብርዎ ከምኡ ይኮነን ነይሩ ተሰጋግዳ ናይ ነቢይና ሰለላሁ ዐለይሂ ወሰለም። ብድሕሪ እዚ እንታይ ትገብር? ናብ ስጁድ ክወርዱ እንከለዉ ኢሎም ዑለማ፣ ንስጁድ ክወርዱ እንከለዉ ነቢይ ሰለላሁ ዐለይሂ ወሰለም ኣብዚ እኽትላፍ ገይሮም ዑለማ፣ ገሊኦም ኢሎም ብእግሮም እዮም ድወርዱ ነይሮም፣ ማለት ብብርኮም እዮም ድወርዱ ነይሮም። ገሊኦም ድማ ኢሎሙና ላ ብኢዶም እዮም ድወርዱ ነይሮም ኢሎሙና። ጠብዓን እዚ እኽትላፍ ናይ ዑለማ ኩሉ ነናቱ ኣዲላ ኣለዎ። ወላሁ ተዓላ ኣዕለም። ኣነ ናብ ምንታይ ይዝንብል ማለት እዩ? ናብቲ ኣቅዋል ኣልሙሓድሲን፣ እቶም ሙሓድሲን እንታይ እዮም ድብሉ መብዛሕቶም ማለት እዮም? ብኢድካ እዩ ዝውረድ ይብሉ ማለት እዮም። ሕጂ ብምንታይ ይወርዱ ነይሮም ማለት እዮም? ብኢዶም ይወርዱ ነይሮም። ያህዊ፣ ሓታ ኣብቲ ሓዲስ እንታይ ይብል? ያህዊ ከምዚ ኢሎም፣ ያዕኒ እንተ ከምዚ ውድቕ ድብሉ ከምኡ እዮም ድወርዱ ነይሮም ነቢይ ሰለላሁ ዐለይሂ ወሰለም ናብቲ ስጁድ ክኸዱ እንከለዉ። ስጁድ ምስ ወረዱ ኣነቢይ ሰለላሁ ዐለይሂ ወሰለም እንታይ ይገብሩ ነይሮም? ብሸውዓተ ኣዕጽምቲ ናቶም ይሰግዱ ነይሮም። እቲ ሸውዓተ ኣዕጽምቲ ድማ እንታይ እዩ? ክልተ ጉንቦ ኢድካ፣ ክልተ ብርክኻ፣ ክልተ ናይ መጨረሻ ተን ኣጻብዕቲ ናይ እግርኻ፣ ከምኡ እውን ግንባርካን እንታይን ግንባርካን ፍንጫኻን። እዚ ጌርካ ድማ እንታይ ትገብር? እዚ ጌርካ ድማ ስጁድ ትገብር። ስጁድ ክገብሩ እንከለዉ እውን ነቢይ ሰለላሁ ዐለይሂ ወሰለም እንታይ እዩ ነይሩ ማለት እዩ? ኣካል ናቶም ይፈላለይ ነይሩ። እዚ ትሽትሽ ናቶም ካብ ምንታይ እዩ ምፍለ? ካብ ኢዶም ይፈልይዎ ነይሮም ካብ ትሽትሽ ናቶም። ከብዶም ካብ ብርኮም ካብ ሰለፎም ይፈልይዎ ነይሮም። ከምኡ እውን እቲ ዳንጋ ናቶም ድማ እንታይ ካብቲ ሰለፎም ይፈልይዎ ነይሮም። ሽዑ እንታይ ይገብሩ ነይሮም? ከምዚ ኢሎም ምሉእ ኢሎም ይሰግዱ ነይሮም። ጠብዓን እዚ ብፍላይ እንድሕር ደኣ ኢማም ኮንካ ወይ ድማ ንበይንኻ እንድሕር ደኣ ትሰግድ ኣለኻ ኮንካ፣ ንሰብ እንድሕር ደኣ ዘይተሸግር ኮንካ፣ ከምዚ ጌርካ ክትሰግድ እንታይ ይኸውን ማለት እዩ? እቲ ሱና እዚ እዩ ማለት እዩ። ጠይብ፣ ኣብቲ ስጁድ ድማ ነቢይ ሰለላሁ ዐለይሂ ወሰለም እንታይ ይገብሩ ነይሮም? ሱብሓነ ረቢየል ኣዕላ፣ ሱብሓነ ረቢየል ኣዕላ። ከምኡ እውን ኣብ ስጁድ ድማ ዱዓ ይገብሩ ነይሮም። ከምኡ እውን ተሳቢሕ ይገብሩ ነይሮም ኣነቢይ ሰለላሁ ዐለይሂ ወሰለም፣ ከምቲ ዝጠቐስናዮ ማለት እዩ። ሱብሓነ ረቢየል ኣዕላ። ከምኡ እውን እንታይ ይገብሩ ነይሮም? ስቡሑን ቅዱሱን ረቡል መላኢከቲ ወሩሕ፣ ኣላሁመ ለከ ሰጀድቱ ወቢከ ኣመንቱ ወለከ ኣስለምት። ከምዚ ድማ ዱዓታት ይገብሩ ነይሮም ኣነቢይ ሰለላሁ ዐለይሂ ወሰለም። ኩሉ እዚታት ኣብ ምንታይ ተመሊስና ክንሪኦ ንኽእል ኢና? ኣብቲ ናይ ኣዝካር ዝወሰድናዮ፣ ሙሉእ ተስጂል ዝወሰድናዮ፣ ኣብኡ ኩሉ ክንረኽቦ ንኽእል ኢና ቢሓውሊላሂ ሱብሓነሁ ወተዓላ። ጠይብ፣ ሕጂ ክምለሱ እንከለዉ ድማ እንታይ ይገብሩ ነይሮም? ስጁድ ጸኒሖም ምስ ተመለሱ ነቢይ ሰለላሁ ዐለይሂ ወሰለም ብምንታይ ኮፍ ይብሉ ነይሮም? እታ የማነይቲ እግሮም ከምዚ ገይሮም ይተኽልዋ፣ እታ ጸጋመይቲ ድማ ኮፍ ይብልዋ ነይሮም ኣነቢይ ሰለላሁ ዐለይሂ ወሰለም። ከምዚ ዓይነት ኣበሃህላ። ወይ እውን ከመይ ጌርካ ኮፍ ክትብል ትኽእል ኢኻ? እዚኣ ድማ መብዛሕትኡ ሱና ደይፈልጣ ማለት እዩ ሰብ። ከምዚ ጌርካ ክልተ እግርኻ ጌርካ ኣብ ምንታይ ኮፍ ትብል ማለት እዩ? ኣብቲ ናይ መጨረሻ እግሪ ናትካ ኣብኡ ኮፍ ክትብል ትኽእል ኢኻ። ክልቲኤን ከምዚ ትገብረን። እዚ ኣብ መዓስ ጥራሕ እዩ? ኣብ ተሕያቱ ኣይትገብራን ኢኻ ከምኣ። እንታይ ደኣ ኣብ ስጁድ ጸኒሕካ ጀልሳ በይነ ሰጅደተይን፣ ኣብ መንጎ ክልተ ስጁድ ኮፍ ትብላ፣ ኣብኣ ጥራሕ ኢኻ ክትገብራ ትኽእል። ወይ ከምዚ ጌርካ ኮፍ ትብል፣ ወይ ድማ ከምዚ ጌርካ ኮፍ ትብል፣ ከምቲ ዝገለጽናዮ ጌርካ ማለት እዩ። ጠይብ፣ ብድሕሪ እዚ ነቢይ ሰለላሁ ዐለይሂ ወሰለም ናብታ ስጁድ ካልኣይቲ ድማ ክሰግዱ እንከለዉ ኸኣ ከምኡ ጠብዓን እንታይ እዩ? እስቲቕራር ገብሩ ነይሮም፣ ህድኣት ነይርዎም፣ ርግኣት ነይርዎም ክሰግዱ እንከለዉ ነቢይና ሰለላሁ ዐለይሂ ወሰለም። ብድሕሪ እዚ ናብቲ ካልኣይቲ ርኩዕ ምስ ደየቡ ልክዕ እንታይ ይገብሩ? ከምታ ኣብ ቀዳመይቲ ዝገበርዋ ብምልእታ ይገብርዋ። ካልኣይቲ ረክዓ ምስ ሰገዱ ክምለሱ እንከለዉ፣ እንተ ደኣ እታ ሰላት እቲኣ ሳልሰይቲ ኣለዋ ኮይኑ፣ ወይ ናይ ኣርባዕተ እንድሕር ደኣ ኮይና፣ ናብታ ሳልሰይቲ ክድይቡ እንከለዉ እንታይ ይገብሩ ነይሮም ነቢይ ሰለላሁ ዐለይሂ ወሰለም? ልክዕ ከምቲ ኣብ መጀመርያ ዝበልናዮ እንታይ ይገብሩ ማለት እዮም? እቲ ኢድ ናቶም ወይ ኣብ መንኮቦም ወይ ድማ ኣብ ጥቓ እንታይ? ኣብ ጥቓ እዝኒ ናቶም ሓፍ የብልዎ ነይሮም ነቢይና ሰለላሁ ዐለይሂ ወሰለም። እዚ ኣላሁ ኣክበር ኢሎም ይትስኡ ነይሮም ነቢይና ሰለላሁ ዐለይሂ ወሰለም። እዚ ዳሕራይ እታ ሰላት እንድሕር ሰለስተ ኮይና ኣርባዕተ ኮይና ልክዕ ከምቲ ዝጠቐስናዮ ኣብ መጀመርያ ማለት እዩ፣ ከምኡ ጌርካ መሊእካ ነቲ ሰላት ናትካ ትትግብሮ ማለት እዩ። እዚ እቲ ኣገባብ ሰላት ናይ መን እዩ? ሰላት ናይ ነቢይና ሰለላሁ ዐለይሂ ወሰለም። ወነቢይ ሰለላሁ ዐለይሂ ወሰለም እንታይ ኢሎሙና? ሰሉ ከማ ረኣይቱሙኒ ኡሰሊ፣ ከምቲ ገይረ ዝሰገድክዎ ኣገባብ ጌርኩም ከምኡ ጌርኩም ስገዱ ኢሎሙና ነቢይና ሰለላሁ ዐለይሂ ወሰለም። ነይሮም ሰባት ኣሕዋተይ ድፍለጡ፣ እዚኣቶም ካብ ሰሓባ ነይሮም፣ ከምኡ እውን ካብ ታቢዒን ነይሮም። እዞም ሰባት እዚኣቶም ዑለማእ ክርእይዎም እንከለዉ እንታይ ይብሉ ነይሮም? እዚ ሲ ብመን የዘከረካ ይብሉ? ብነቢይ ሰለላሁ ዐለይሂ ወሰለም ደዘኻኸረካ ሰብ እዩ ይብሉ ነይሮም። ንምንታይ? ካነ ሰላቱሁ ቱሽቢሁ ሰላተ ረሱሊላሂ ሰለላሁ ዐለይሂ ወሰለም። ኣላሁ ኣክበር። ያዕኒ እታ ሰላት ናቱ ሲ ናይ መን ሰላት ትመስል ነይራ? ሰላት ናይ ረሱሉላሂ ሰለላሁ ዐለይሂ ወሰለም ትመስል ነይራ ኢሎም ይዛረቡሎም። ካብኣቶም መን ነይሩ ማለት እዩ? ካብኣቶም ዑመር ብን ዓብድልዓዚዝ ረሒመሁላህ ወረዲየ ዓንሁ። ዑመር ብን ዓብድልዓዚዝ ኣሰጋግዳ ናቱ ልክዕ ከምቲ ኣሰጋግዳ ናይ ነቢይና ሙሓመድ ሰለላሁ ዐለይሂ ወሰለም ገይሩ ይሰግድ ነይሩ ማለት እዩ። ወሊዛሊከ ያ እኽዋኒ፣ ክትሰግድ እንኮለኻ ከምዚ ዓይነት ርግኣት፣ ከምቲ ተመሃርካዮ ካብቲ ነቢይ ሰለላሁ ዐለይሂ ወሰለም ከመይ ገይሮም ይሰግዱ ከም ዝነበሩ ከምኡ ጌርካ እንድሕር ደኣ ሰጊድካ፣ እታ ሰላት ናትካ እንታይ ትኸውን ኣላ? ልክዕ ከምታ ሰላት ናይ ነቢይ ዐለይሂ ሰላቱ ወሰላም ትኸውን ኣላ ማለት እዩ። እዚ ድማ እንታይ እዩ ማለት እዩ ኣሕዋተይ? ንስኻ እቲ ሱና፣ እቲ ረቢ ድፈትዎ፣ ነቢይ ሰለላሁ ዐለይሂ ወሰለም ድፈትውዎ፣ ንዕኡ ጌርካ እንታይ ትገብር ኣለኻ ማለት እዩ? ንዕኡ ጌርካ ትሰግዶ ኣለኻ ነቲ ሰላትካ ማለት እዩ። እዚ ድማ እንታይ እዩ? እስኻ ካብቶም እንታይ ክትከውን ኢኻ? ካብቶም ኣትባዕ ሙሓመድ ሰለላሁ ዐለይሂ ወሰለም፣ ካብቶም ተኸተልቲ ናይ ነቢይ ሰለላሁ ዐለይሂ ወሰለም ካብኣቶም ክትከውን ኢኻ ማለት እዩ። ወከይፈ ላ ያ እኽዋኒ፣ እንተ ደኣ ድሕሪ ላ ኢላሃ ኢለላህ እታ ዝዓበየት ዒባዳ፣ እታ ዝኸበደት ዒባዳ እንተ ደኣ እዛ ሰላት ኮይና፣ እሞ እዛ ሰላት እዚኣ ድማ ከምቲ ዝግባእ ረቢ ስብሓነሁ ወተዓላ ዝደልያ፣ ከምቲ ዝግባእ ነቢይ ሰለላሁ ዐለይሂ ወሰለም ድሰገድዋ ጌርካ እንድሕር ደኣ ሰጊድካያ፣ ንስኻ እንታይ ኣለካ ማለት እዩ? ንስኻ ፉዝተ ፊ ዱንያ ወፉዝተ ፊል ኣኺራ፣ ኣብ ኣዱንያን ኣብ ኣኺራን ዓወት ረኺብካ ኣለኻ ንስኻ ማለት እዩ። ወሊዛሊክ ኣሕዋተይ፣ ንረቢ ስብሓነሁ ወተዓላ እንልምኖ እንታይ እዩ? ረቢ ስብሓነሁ ወተዓላ ካብቶም ተኸተልቲ፣ ትኽክል ተኸተልቲ ናይ ነቢይ ሰለላሁ ዐለይሂ ወሰለም፣ ኣብቲ ተግባራት ናቶም፣ ኣብቲ ዘረባ ናቶም፣ ኣብ ምድቃሶም፣ ኣብ ምትሰኦም፣ ኣብ ኩሉ ህይወት ናቶም ተኸተልቲ ናይ ነቢይ ሰለላሁ ዐለይሂ ወሰለም ክገብረና እንዳተተምነና፣ ናይ ሎማዓንቲ ደርስና ሲፈት ሰላት ነቢይ ሰለላሁ ዐለይሂ ወሰለም ኣብዚ ንውድኣ ብሓውሊላሂ ስብሓነሁ ወተዓላ። ونسأل الله سبحانه وتعالى أن يفقهنا في الدين ويعلمنا التأويل። ኣብቲ ዝመጽእ ደርሲ ብሰላም ረቢ ስብሓነሁ ወተዓላ ከራኽበና እንዳለመና። وصلى الله وسلم وبارك على عبده ورسوله محمد وعلى آله وصحبه وسلم تسليما كثيرا. والسلام عليكم ورحمة الله وبركاته። ክቡራት ኣሕዋተይ፣ ክቡራት ኣሓተይ፣ ተኸታቲሉ ድመጸኩም እዚ ቅንያት እዚ ድሩስ ብዛዕባ ፊቕሂ ክኸውን እዩ። ፊቕሂ እንታይ ማለት እዩ? እሱኸ እንታይ በልጸ? ዑለማ ክጅምሩ እንከለዉ፣ ኩሎም ፉቀሃ እቲ ኪታብ ናቶም እንተ ደኣ ግንጽል ኣቢልካ፣ መጀመርያ ኣብ ኪታብ ናይ ፊቕሂ እንታይ ኢኻ ትረክብ? ኪታብ ጠሃራ። ወርቂ ወይ ካብ ብሩር እተሰርሐ ኣዋኒ ክህልወና ብጣዕሚ እዚ እንታይ እዩ ማለት እዩ? ሓደ ሰብ እንድሕር ደኣ ሕማም ኣለዎ ኮይኑ፣ እሞ እቲ ሕማም እቲ ጉድኣት ከምጽኣለይ ይኽእል እዩ ነብሰይ ተተሓጺበ ወይ ውድእ ተገይረ እንድሕር ደኣ ድብል ኮይኑ፣ ኣይግደድን እዩ ነብሱ ክሕጸብ። እንታይ ደኣ? ካብቲ ፍጥረት ናታ ኣላህ ጀለ ወዓላ ወርሓዊ ጽግያት ገይሩላ። እዚ ጽግያት እዚ ደም ድወጻ፣ ንዕኡ ድማ ደንብታት ገይሩሉ ረቡና። ዝሓለፈ ድሩስ ዝወሰድናዮ ብምሉኡ ብዛዕባ ኪታብ ኣጠሃራ ነይሩ። ሎማዓንቲ ካብ ኪታብ ኣጠሃራ ወዲእና ናብ ኪታብ ኣሰላ ክንኣቱ ኢና።